ጌርና ብፐርሰናል ፌስቡክ ኣካውንትና ዝተፈላለዩ ፔጃት ንኸፍት ንዝተፈላለዩ ቢዝነሳት ክኸውን ይኽእል እዩ ከመይ ጌርና ፌስቡክ ፔጅ ንኸፍት ንዝብል ስቴፕ ባይ ስቴፕ ከርእየኩም እየ ክሳብ መወዳእታ ሓቢርኩም ንፅንሑ። ሰላም ክቡራት ተኸታተልቲ ሰላምታ ኣይረሳዕኹን። ንዘይትፈልጡኒ ክብሮም ይበሃል። ሳብስክራይብ ብምግባር ቤተሰብ ኩኑ፣ ንትፈልጡኒ ድማ ላይክ ብምግባር እዚ ቪድዮ ዝግብሮ። ሕጂ ብቐጥታ ናብቲ ቪድዮ ወስደኩም። መጀመርታ ናብዛ ፌስቡክ ኣፕሊኬሽን ናቱ ማለት እዩ። ብድሕሪ እዚ ኣብዛ 3 ንጥብጣብ ነኺና ፔጅስ ዝብል ንደሊ ፔጅ ኣብዛ ፔጅስ ዝብል ነኺና ብድሕሪኡ ክሪኤት ትብልኛ ናይ መጀመርያ ነኻ ማለት እዩ። ክሪኤት ትብልኛ ኣብዛ ክሪኤት ትብል ነኺና ሓድሽ ንኸፍት ማለት እዩ። ብድሕሪኡ ፕሮፌሽናል ሲልና ኔክስት ንብላ ኔክስት። ካብዚ ብምቕፃል ፔጅ ኔም ንፅሕፎ ማለት እዩ። ሕጂ ንኣብነት ብዛዕባ ቢዝነስ ተኮይኑ ኤቢሲ ሬስቶራንት ወይ ከዓ ኤቢሲ ሆቴል ክንብል ኽእልና። ኣነ ግን ኢትዮ ፖድካስት ክብል ኢለ ኣለኹ ማለት እዩ። እዚ ሕጂ ዝኸፍታ ፔጅ ኢትዮ ፖድካስት እያ ትብል። ስቴፕ ባይ ስቴፕ እየ ዘርእየኩም ዘለኹ ማለት እዩ። ኢትዮ ፖድካስት ከምዚኣ ኢለ ምስ ፀሓፍኩ ኔክስት እየ ዝብላ ኔክስት ኣብዛ ታሕቲ ዝኒኣ ማለት እዩ። ኔክስት ይነኻ ማለት እዩ። ግን ኣብዛ ኢትዮ ፖድካስት ትብል ብማርኛ ክኾን ይኽእል ብትግርኛ ክኸውን ይኽእል እዩ ክውስኸላ ይኽእል እዩ። እዛ ፔጅ ኔመይ ማለት እዩ። ኣብዚኣ ብደንብ ገይረ ይፅሕፋ ማለት እዩ። ኢትዮ ፖድካስት ካብዚ ብምቕፃል ኔክስት ኢልና ክንሓልፍ ኢና ማለት እዩ። ካብዚ ዋት ካታጎሪ ቤስት ዲስክራይብስ ኢትዮ ፖድካስት ይለና ኣሎ። ዲስክሪፕሽን ብዛዕባ እንታይ ዓይነት ካታጎሪ ኢኹም ክትሰርሕ ትደልዩ ይብል ኣሎ። ሕጂ ንኣብነት ኣነ ብዛዕባ ክሪኤቲቪቲ ከእትወሉ እየ ማለት እዩ። ሕጂ ብዛዕባ ሬስቶራንት ኮይኑ ሬስቶራንት ትብልዎ። ኣነ ግን ሕጂ ፖድካስት ኢለ እኒኹ ብዛዕባ ፖድካስት። ካብኡ ሱፐር ማርኬት ተኮይኑ ንቢዝነስ ጥቀሙ ተኮይንኩም ሱፐር ማርኬት ትብልዎ። ንኮሜዲ ተኮይኑ ኮሜዲ ትብልዎ። ደስ ዝበለኩም ክተእትዎ ትኽእል ኢኹም። ኣነ ግን ፖድካስት ኢለ ኣለኹ ሓደ። እንደገና ካልኣይ ክነጥፈሉ ዝደሊ ዓውዲ ኢንስፓይሬሽን ክኸውን ይኽእል እዩ። መነቃቅሒ ነገር ክሪኤቲቪቲ ክኸውን ይኽእል እዩ። ኣድቨርታይዚንግ ኤጀንሲ ክኸውን ይኽእል እዩ። ባይዘ ወይ ንስኹም ግን ክትነጥፍሉ ትኽእሉ ዓውደ ዘርፊ ኣብዚ እቲኹም ክሪኤት ትብልዎ ማለት እዩ። ኣብዚ ተእትዎ ሞ ካብኡ ክሪኤት ትብልዎ። ብድሕሪ እዚ ናብዚ የስግረኩም ማለት እዩ። ጀነራል ኮንታክት ዝብል እኒአ እዚ ብምሉእ ትመልእዎ ኣለኩም ማለት እዩ። ብድሕሪኡ ኮስተማይዝ ዩር ፔጅ ይብል ማለት እዩ። ፕሮፋይል እእትዎ ይብል ኣሎ። ኣብዚኣ ፕሮፋይል እቲና ኢና ኔክስት ክንብላ ማለት እዩ። ንኣብነት ሕጂ ኣነ ኢትዮ ፖድካስት ዝብል ሎጎ ባነር ኣዳልየ ኣለኹ ንሳ ከእትዋ እየ ማለት እዩ። እዛ ትምልከትዋ ዘለኹም እዚኣ ማለት እዩ። እዛ ኢትዮ ፖድካስት ትብል ንዓ ትገልጽ ባነር ማለት እዩ ወይ ከዓ ሎጎ ፕሮፋይል ፒክቸር ማለት እዩ ብሓፂሩ። ኣብዚኣ ብባዕልኩም ዝሰራሕኩሞ ክተእትዎ ኣለኩም ማለት እዩ። ወይ ከዓ ነቲ ፔጅኩም ዝገልጽ ባነር ፕሮፋይል ፒክቸር ተእትውሉ ማለት እዩ። ካብኡ ኔክስት ትብልዎ ኩለን ምስ ገበርኩምለን። ሕጂ ንታሓንቲ እውን ገብረላ እየ ነዛ ካልእት እውን ፕሮፋይል ፒክቸር ባዕላ ክገብረላ እየ። ብድሕሪ ከምዚ ምስ ገበረት ኔክስት ይብል ኔክስት እዚኣ ምዛ ገይረ ስተኸኸለ ኣቢለ ክስተኻኸላ እየ ደልየ እሽተን እናበለትኒ። ብድሕሪኡ ኔክስት ምሰልኩ ኢንቫይት ፍሬንድስ ክብለና እዩ። ኣነ ብምልኦም ክዕድሞም እየ። እዚ ካብቲ ትክክለኛ ፐርሰናል ኣካውንትኩም ዘሎ ናብቲ ናይ ሕጂ ፔጅ ትዕድሙሉ እዩ ማለት እዩ። ብድሕሪኡ ስዊችንግ ኢሉ ናብዚ ፔጅ ከእትወኩም እዩ ማለት እዩ። ትሪእዎ ኣለኹም ሕጂ ናተይ ክሪኤ ሓደ ፍሎወርስ ተቐቢልና ኣሎ ማለት እዩ። ብከምዚ መንገዲ ስቴፕ ባይ ስቴፕ ተኸቲልኩም ትክክለኛ ፌስቡክ ፔጅ ክሪኤት ክትገብሩ ትኽእሉ ኢኹም ማለት እዩ። እዚ ቪድዮ እዚ ጠቃሚ ኮይኑ እንድሕር ዳሪኽኩሞ ላይክ ሼር ሳብስክራይብ ምግባር ኣይትረስዑ። ብካሊእ ቪድዮ ክሳብ ንራኸብ ጽንሑ ብሰላም
ሰሰናዩ ንዓኹም።